ተኽለማርያም ኣርኣያ ኣሎ ቃል ምስክርነቱ ክህብ እዩ። ካልኦት እውን። ሕራይ፣ ኣነ ኣቂድመኽን ኮፍ ኢለ ነተን ብህይወት ዘየለዋ ብጾት ገለ ታሪኽ ወስ ክብል ከለኹ ሓበን ይስምዓኒ። ዝያዳ ሕጂ እቲ ካልእ ሓደ ብሓደ ንስኻትክን ክትገልጾ ጸኒሕክን ገለ ምስጢር ኣሎ፣ ዝተርፈክን ኣብ ደቂ ኣንስትዮና ክትገልጾ ዘይከኣልክን ሓደ ንሱ ክገልጾ እየ። ካልእ ምሳና ተጋዲለን ኣትየን ነዛ ነስተማቕራ ዘለና ናጽነትን ጌና ዘየስተማቐርኣ ካብ ሚላኖ ናብ ሬንጀር ዝሰገራ ኣብ ምውሓስ ናጽነት ንዋርሳይ መሪሐን ዝተሰውኣ ሓያለት ጀጋኑ ኣለዋና። ስለዚ ሓንቲ ካብአን ወኪለ እየ ሎሚ ሕሉፍ ታሪኻን ኣብ ህንጻን ናይ ትማሊ ዝነበረ ታሪኻን ከዘንቱ። ለተሃይማኖት ዘውዴ ሃንደሳ ትበሃል። ከምቲ ናይ ኩላህና ብገለ ኣጋጣሚታት ዝወፅእ ሳጓና፣ ነቲ መባእታ ኣብ ሰራዊት ዝወሃብ ዝነበረ ናይ ሃንደሳ ትምህርቲ ምስ ተማሃረት፣ መሰናኽላት ናይ ጸላኢ ፈንጂ ኣብ ምውጻእ ሓያል ትብዓት ዝነበራ ጓል ኣንስተይቲ እያ። ኣብ ምህጃም ይኹን ኣብ ካልእ ኣጋጣሚታት ከኣ ካብቶም ቀዳሞት ፈንጂ ኣውፂኦም ንብጾቶም ዘስግሩ ሓያል ዝኾነት ብጽኢት እያ። ገለ ነቲ ጉዳይ ንምሕጻር ግን ሕጽር ሕጽር ኣቢለ ክገልጽ፣ ኣብ ዓደረሶ እዩ መጥቃዕቲ ናይ ባጽዕ ኣብ ዝነበረሉ እዋን ክፍለ ሰራዊት 88 እያ። ኣብ ዓረዛ መጥቃዕቲ ወዲና ንግንባር ዓደረሶ እዩ ነይሩ እቲ ተልእኾና። ንኩበን ንቢዘንን ንምፍራስ ጸላኢ ብዓላ ሓያል ዝኾነ ኣጽዋርን ሰራዊትን ኣኪቡ ንዓሊ ገደም ምፍራስ ዝሸባሸበሉ ዝነበረ እዋን እዩ። ኣብቲ በላሕቲ ነዋሕትን ኣኸራንን ጸዳፍን ዝኾነ ቦታታት ናይ ዓደረሶ ዝነበረ ጸላኢ ጸራሪግና ኸዓ ንዓደረሶ ምስ ኣውረድናዮ ኣብኡ እዩ ሓድሽ ዕርዲ ንዓርድ። ኣብዚ ሓያል ዝኾነ ናይ መጓዓዝያ ጸገም እዩ ነይርዎ። ጽርግያ ኣይነበረን። ካብ በዓል ፎሮ ዝመጸና በግማልን ብሰብን እዩ። ብደቡብ ዝመጸና እውን ከምኡ ተመሳሳሊ። ዋላ ተተኮሲ ዝኣክል እንተነበረ ብሰንኪ መጓዓዝያ ዝፈጠሮ ግን ናይ ተተኮስቲ ጸገማት እዩ ኣጋጢሙና ነይሩ። ምስ ጻዕቂ ጸላኢ ብግንባር ጊንዳዕ ሓያል ዝኾነ ውግእ ዝነበሮ ብፍላይ ከዓ ኩበን ዓደረሶን ከዓ ካልኦት ኣሃታት እውን ቅያር ዝመጻኻ ስለ ዘይነበረ እቲ ውግእ ሓያል ብምንባሩ ትንፋስ ስለ ዘይህብ ዓቕሚ ሰብና እንዳተዳኸመ ይኸይድ እሞ ንዝነበረና ኣጽዋር እውን እናጸንቀቕና ንኸይድ። ሓደ መዓልቲ ግን ሃንደሳ እቲ ቅድመና ዝነበረ ኩሉ ሰራዊት ናይ ጸላኢ ምስ ብረቱ ምስ ዕጥቁ ኩሉ ጥቓና እዩ ትሬሳ። ልክዕ ኣብ ናይ ሜትሮታት እዩ ትፍልል ኢና። ግን ዕድል ዝህብ ዋላ ሓንቲ ኣይነበረን። ሃንደሳ ተባዕያ ሓደ ግዜ ኣነ ሳልሳይ እዮም ነይረ እቶም ጉጅለ። ንሳ ምስ ካልኣያ ደንበላስ ዝበሃል ሓደ ሓድሽ ተጋዳላይ እዩ ነይሩ። ብዝኾነ ግን ሓርበኛ እዩ፣ ምስ ምሕዳሱ ኣዝዩ ተባዕ እዩ። ንክልቲኦም ገዲፈ ኣነ ምሳይ ዝነበሩ ሓካይም ኩሎም ዝተሰውኡ ኣነ ጥራይ ሓኪም ነይረ ኣብቲ ሓይሊ። ናብተን ካልእ ጋንታታት ተሃሪሞም ክሕክም ምስ ከድኩ ሃንደሳ ነቲ ዝነበረና ተኹሲ ንምሽፋን ናብ ትሕተና ዝነበረ ሬሳታት እያ ትወርድ። ሽዱሽተ ቡምባ ካብኡ ኣምፂኣ። ድሓር ተኹሲ ስለ ዝፀዓቐ እንደገና ነቲ ሓንቲ ጋንታ ሓኪም እንዳመጻ ከለኹ ኣብኡ ምስ መጻኹ ሃንደሳ ቤላ ተኸለ ኢለ፣ ኣንታ ኣብያትኒ ናብዚ ቅድሚት ወሪዳ ኣላ፣ እንታይ ክትገብር ቡምባታት ከተምጽእ? ድሓር ከምዚ ኢለ እንተ ኣሽሙ እንዳገበርኩ ከለኹ እንደገና ካብ መን እያ ቡምባ ከተምጽእ እንዳገለጽ? ካብ ጸላኢ፣ ካብቲ ትሕተና ዝነበረ ሬሳታት። ጌና እቲ ደብዳብ ኣሎ፣ ጌና እቲ ተኹሲ ኣሎ፣ ቡምባታት ግን ወዲኦም እዮም። እተን ዝነበራና ቡምባታት ኣብ ሳንጣ ወዲእና ኢና፣ እተን ኣብ ዕጥቅና ዝነበራ እንተወዲአን እየን። ዋላ ሓንቲ የብልና። ቁልቁል ስለ ዝነበረ ከዓ ንብጥይት ክንዋጋእ ከዓኒ ጸላኢ ንኣና እዩ ዝሃርመና እምበር ንሕና ብቁልቁል ክንሃርሞ እውን ኣይንኽእልን ነርና ማለት እዩ። ሕጂ ሃንደሳ ካልእ ኣማራጺ ስለ ዘይነበረ፣ እታ ጉጅለ ከዓኒ ብሰንኪ ዋሕዲ ሰብ ተፋናቲቱ ስለ ዝነበረ፣ ነዘን ሽዱሽተ ቡምባ ካብ ቅድሚት ወሪዳ ተምፀእ። ድሓር ኣብ መጨረሻ ኣነ ናብተን ካልእ ጋንታታት ክሕክም ምስ ከድኩ፣ ንሳ ተመሊሳ ጸኒሓትኒ። ጸላኢ ደብዳብ ጀሚሩ፣ እንደገና እቲ ኲናት ቀጺሉ፣ ኣነ እንዳመጻኹ ከለኹ፣ ተኽለ እተን ቡምባታት ከይትትኩሰን፣ ኢድ ንኢድ ምስ ኮነ ጥራይ ኢና ንትኩሰን ኣብ ሳንጣ ኣቐምጠን። ሕጂ ኺድ ንስኻ ደናጉላ ቀርበለይ እሞ፣ ጸድፊ እዩ። ናይ 400 ሜትሮ ዝኸውን ትሕተና ኩሉ ጸድፊ እዩ። እተን ኣባና ተሓንጊረን ዝመጻ ዝነበራ ካልእ ሰራዊት ዘይኮነ ኸኣ ነተን ስፓርታኪያ ዝበሃላ ናይ ኮማንዶ ዝተምሃራ ወተሃደራት እዮም። ኪድ ንስኻ ደንጎላ ኣምጽእ፣ ኣብዚኣ ጥራይ ቀርበለይ ኢላቶ። ነቶም ቡምባታት ስጋብ መጨረሻ ዝመጻና ርኢና ንሃርመን ክኾናና። ደሓር ኣብ መጨረሻ ኣነ መጽየ ተኽለ ደናጉላ ይእክብ። እንታይ ደኣ ድፋዕ ትሰርሑ ኣለኹም ናይ ሓንቲ ጉጅለ ንሳ እንድያ ድፋዕኹም እብሎም። ሱቕ በል ጥራይ ሓደ ብልሓት ኣምጺኣ ኣላ ሃንደሳ ብለኒ። ኣይ ሃንደሽ እንታይ ደኣ እንታይ ትገብሪ ኣለኺ? ሱቕ በል ሱቕ በል ወዲ ባሻ ሕጂ ብደናጉላ ነዘን ኣብ ትሕተና ተጸቕጺየን ዘለዋ ኣብዚ በለስ ተዓሺገን ዘለዋ ብደናጉላ ኢና እምበር እዘን ኣምጺኤን ዘለኹ ቡምባ ደኣ እንታይ ክኣኽላና። ደሓር ኣብ መጨረሻ መደረጋሕ ንጅምር እሞ እተን ኣብ ትሕተና ዝነበራ ንሕና ዝሰደድናዮ መደረጋሕን ለኪምዎ ዝኸደ በለስን ለኪምዎ ዝኸደ ገረብን እንደገና ነቲ ደናጉላታት ከኣ ለኪምዎ ስለ ዝኸይድ ኣምሓራ ብምሉአን ኣውያት ንኣውያት ጥራይ ኮይነን ክሃድማ ዝጸድፋ ደንጎላ ዝሃረመን፣ ደሓር ብሰንኪ እዛ ጉዳይ እዚኣ እቲ ተጸጊዑና ዝነበረ ጸላኢ ንጎልጎል ይወርድ፣ ካባና ደሓር እታ ውግእ ዝግ ትብለልና። ንሕና ብዝኾነ በቲ ሓደ ንስሕቕ በቲ ንሕና ዝገበርናዮ። ኣብ መጨረሻ ናይ ኣጋ ግዘ ኮይኑ ናይ ምሸት እንደገና ክሃጅማ ናይ ረፋድ እዩ ነይሩ ኣብዚ እዋን እዚ። እዚ ረፋድ እዚ ሕጂ እዚኣ ጽቡቕ ኣጋጣሚ ስለ ዝኾነት እተን ኣብ ጸዳፍ ዝነበራ ኣሃዱታትና ብምሉአን ደናጉላ እየን ክእብካ ውዒለን። ብሰንኪ እዛ ሃንደሳ ዘምጸታ ጥበብ ከኣ እዚ ደናጉላ እዚ ነተን ኣብ ጸዳፍ ቦታ ዝነበራ ጋንታታትና ቀንዲ ከም መዋግኢ ኮይኑ ስጋብቲ ካብቲ ቦታ ንኸይድ ከኣ እቲ ከባቢና ዝነበረ ደናጉላ ተወዲኡስ ካብ ትሕተና ሓያል መገዲ ከይድና ኢና ደናጉላ እንዳምጻና ክብብ ክብብ ዝበለ ኔው ዝበጽሓልና እንዳመረጽና ነቲ ኲናት ክንመርሖ ክኢልና። ስለዚ ደቂ ኣንስትዮና ታሪኸን ዘርዚርካ ዝውዳእ ኣይኮነን፣ ግን ነንእሽተይ እንተልዒልናሉ ምናልባት ክትረኽ ይከኣል ይኸውን። ደቅና እውን ክትርኽዎ ስለ ዝኽእሉ ንሕና ኣዘንተውቲ እንተኾይንና ከኣ ክትረኽ ይከኣል እዩ እሞ ከምቲ ማና ዝበለቶ ዓንተቦ ንሕና ከነዘንቱን ነንእሽተይ ክንጽሕፍን እንተኽኢልና ከኣ እቲ ዛንታ ክህሉ ይኽእል እዩ። እንድሕር ተዘንትዩ ከኣ ክጸሓፍ ይኽእል እዩ፣ ንወለዶታት ክሰጋገር ይኽእል እዩ። ንእግረ መገደይ ካልእ ደቂ ኣንስትዮና ዘይትገልጾ ሓደ ነገር ኣሎ። እዚ ምስ ባህርያዊ ተፈጥሮ ጓል ኣንስተይቲ ዝመጽእ ኣብ ሰውራና ተዘርዚሩ ዘይውዳእ ናይ ወርሓዊ ጽግያት ኣብ ደቂ ኣንስትዮና ዝወርድ ኣደራዕ ዝነበረ መኸተን ነዚ ሓቢእኽኖ ስለ ትኸዳ ከም ታሪክ ክዝንቶ ኣለዎ። ተፈጥሮ ስለ ዝኾነ ከኣኒ ክትረኽ ክኽእል ኣለዎ። ሃንደሳ ኣብ ግዜ መጥቃዕቲ ናይ ሰገነይቲ ኣብ ዝነበረሉ እዋን ናይ ወጋሕታ መጥቃዕቲ ሰገነይቲ ክነጥቀም ምዃንና ምስ ተገለጸና ወርሓዊ ጽግያት ይመጻ። ወርሓዊ ጽግያት ምስ መጻ ወዲ ባሻይ እቲ ግናይ እምበር መጺኒ ትብለኒ። እንታይ ግናይ እንቲ? ኖ ሱቕ ደኣ በል እቲ ግናይ መጺኡ ኣሎ። ሕጂ ካብዛ ኣፍካ ከይተውጻእ ጎዝ ሃበኒ ትብለኒ። ሓሪቐ ናይ ብሓቂ ተሰሚዑኒ። ሓያል ተዋጋኢት እያ። ኣነ ከም ሓኪም ከትርፋ እዩ ዘለኒ። ምስ ሓለፍተይ ተረዳዲአ ክትተርፍ እዩ ዘለዋ። እዚኣ እንድሕር ነጊርካዮም ነዞም ሓለፍቲ ኣነ ንስኻን የለኻን ማለት እዩ ትብለኒ። እዋ ኣነ ተዋጢረ ኣማራጭ ንዕዳ ግደፊ። ሕጂ ኣነ ንወዲ ሃይለ ክሕብሮ እየ። ንስኺ ውግእ እኮ ኣይተወድእን ክሳብ ኣስመራ ንበጽሕ። መኣስ ውግእ ተወዲኡ? ስለዚ ዝተርፍ ውግእ እንዶ ክኣኽለኪ እዩ ክኸውን ኣይክእልን እዩ። ከምዚ ኢልኪ ከመይ ጌርኪ ክትከዲ? ምንም። ሕራይ በሊ ኢለ ድሓር ኣነ ጎዝ ሂበያ። ሙሉእ መዓልቲ ክትዋጋእ ውዒላ፣ ዝኾነ ሰብ ዝፈለጣ ኣይነበረን። ኣብ መጨረሻ ሰዓት 4 ከባቢ ይኸውን እቲ ኲናት እናመሰየ ምስ ከደ ስሪኣ እዩ ዝጽየቕ። ብዘይካይ ካልእ ዝፈልጥ የለን። ኩሹኽ ተዓጢቓ፣ ዕጥቂ ብላዕሊ ዓጢቓ እንደገና እውን ቀጺላቶ። ኣነ ኣብታ ሓንቲ ካልእ ጋንታ ስለ ዝነበርኩ ብቐረባ እውን ኣይሪኣን ስለ ዝነበርኩ ካብኡ ናይ ሰገነይቲ ተወዲኡ ንእንዳ ደቆ ምስ መጻና ኣብ እንዳ ደቆ ትንፋስ ዝህብ ኣይነበረን እቲ ውግእ። እንዳ 16 ጸኒሖምና ንሕና ንኦም ተደሪብናዮም። ሓያል ዝኾነ ውግእ እዩ ነይሩ። ብጎላጉል ናይ ጉራዕ ይጥወያና እንደገና ንመልሰን። ኣዝዩ ሰባትሲ ዳርጋ ሰሰለስተ ኣርባዕተ ካብ ጋንታ ዝተረፍናሉ እዋን እዩ። ሃንደሳ ኣጋጣሚታት ኮይኑ ኣብዚ እውን ኣይተወግአትን። ክሳብ መጨረሻ ዝተዋግኡ ሰባት ኮይና እያ ወዲኣቶ። ኣብ መጨረሻ ቅድሚ ኣነ ተወጊኤ ምኻደይ፣ ቅድሚ እታ ናይ መጨረሻ ዝነበረት መዓልቲ ንወፀላ ካብታ ዝቕይራና፣ ኣነ ብቕርፀት እምበር ምኽኣል ስኢነ ሕጅስ ኢላትኒ። እሞ ዘይትኸዲ ሕጂ ዘይሰደኪ፣ በጃኺ እባ ንዒ፣ ከምዛ ዘለኽያ ምስ ደምኪ ክስውእ ኢለያ። ያሬድ ከምዛ ዘለኽዋ ተሰዊኤ ካብዚ ኩሉ በይነይ ምትራፈይ እዩ ዘሕዝነኒ። ሕጂ ግን ጎዝ እንተለካ እሞ ርእየለይ፣ ኣብዛ ንእሽተይ ሳንጣ ቁምጣ ስረ ኣላትኒ። ንሳ ክቕይራ እየ ኢላትኒ። ደሓር ኣነ ጎዝ ሂበያ፣ ንሳ ኣብ ሓንቲ ንእሽተይ እምኒ ክውል ኢላ፣ እታ ስራ ነታ ሓንቲ ደርብያ፣ ነታ ሓንቲ ስራ ቀይራ። ሕጊ ተሪር እዩ። ብራሾ ኣላታ። እታ ብራሾኣ ክትሕጸብ ኣይትኽእልን እያ። ናይ ብሓቂ ክትሕጸብ ኣይትኽእልን እያ። ኣነ ሓኪም ስለ ዝኾንኩ፣ ካብ ዝኾነ ብራሾ ክጥቀም እቲ ሓላፍነት የፍቅደለይ እዩ። ናተይ እውን ንኻልእ ውግኣት መድሃኒት ድየ ከስትየላ፣ ORS ድየ ከስትየላ ትፍቀደኒ እያ። ኣማራጺ ስለ ዘይነበረኒ፣ ነታ ንውግኣት ኣንጠልጢለያ ዝነበርኩ ብራሾ ካብ መዓንጣ ንታሕቲ ክትሕጸበላ ኣፍቂደላ። ተሓጺባ ነታ ስረኣ ቀይራ፣ በዚ ከኣ እቲ ዝነበረ ጉዕዞ ናይቲ ግዜ እቲ ተወዲኡ። ሃንደሳ ከም ወኪል ደኣ ትምጻእ እምበር፣ ብፍላይ ኣብዛ ዝጠቕሳ ዘለኹ ጉዳይ እንተርኢና፣ ኩለን እዘን ኣብዚ ዘለዋ ብጾት ዘሕለፍኦ ሽግር ስለ ዝኾነ፣ ከም ዛንታ እውን ክዝንቶ ስለ ዘለዎ፣ ሕፍረት ከኣ ክውገድ ክኽእል ኣለዎ። ንሕና ንደቅና ከነውርሶም እንተ ደኣ ኮይንና፣ ብኸፊል ዘይኮነስ፣ ኩሉ ናይ ተፈጥሮና ከይነከና ዘጋጥም ኩሉ ከነውርሶም ስለ ዘለና፣ ደቂ ኣንስትዮ ደቅና ከኣ ክወርስኦ ስለ ዘለወን እየ ኣነ ዘዘንትዎ ዘለኹ። ሃንደሳ ድሕሪ ናጽነት እውን እንተኾነ፣ ኣጋጣሚ ኮይኑ ዝነበረ ሓደ ተዛሚዳ ነይራ፣ ብዝኾነ ኣይቀጸለን። ድሕሪ ናጽነት እውን ኣብ ሓይልታት ምክልኻል እያ ተመዲባ። ንሓንቲ መዓልቲ እዚ ሕጂ ለቢስክንኦ ዘለኽን ሽፎን ከይለበሰት፣ ንሓንቲ መዓልቲ ንድሕሪት ጸጉራ ከይተቖነነት፣ ካብ ሚላኖ ናብ ረንጀር ሰጊራ፣ ኣብ ሓይልታት ምክልኻል ከኣኒ ቀጺላ፣ ነቲ ዋርሳይ ውላድ ሳዋ ዝኾነ ኣደን ሓላፊትን ኮይና፣ ኣብ ዘጋጠመ ኩነታት ናይ ዶብ ኩናት ኢትዮጵያ፣ ኣብ ግንባር ዛላምበሳ፣ ኣብ ዓይጋ ኸኣ ብጅግንነት ተሰዊኣ። የቐንየለይ። የቐንየልና ተኽሊ። ሃንደሳ ቅድሚ ሕጂ ሓያለይ ሰባት ከኣ ጠቒሶማ ኣለዉ። ጽቡቕ ጌርካ ከኣ ገሊጽካያ እብል። ብጣዕሚ ኤመስግነካ። ምስ ሰራሕቲ ታሪኽ ኣብዚ ወዲእና ኣለና። ኣብቶም ተዓዘብቲ ርእይቶታት ኣብ መንእሰያት ድዩ ካልኦት ሕጽር ዝበለ ርእይቶታት ርእይቶ ክንህብ ምደለና። ዓጽያህና እምበር ከይትብሉ። ርእይቶ ዝህቡ። ሕራይ ንዕኡ ሃቡለይ። ሕጂ ነዚ ዕድል እዚ ምሃበይ ብጣዕሚ እንድየ ዘመስግን። ሕጂ ኩሉ ሰብ ክብርብሮ ተኾይኑስ ታሪኽስ ገለ መጽሓፍ ናይ ታሪኽ ናይ ደቂ ኣንስትዮ ኤርትራ ትብልስ ክትሕተም ኣለዋ። ኩሉ ሰብ ክብርብሮ እንተኾይኑ እቲ ብተግባር ንፈልጦ ኢና ታሪኽ ኩሉ ብሰብ ደዕልሎ ወይ በቲ ስታይ ንፈልጦ ኢና። ግን መጽሓፍ ቁርብተይ ፍልይ ዝበለ ታሪኽ ክብርበር ኣለዎ ክጸሓፍ ኣለዎ ይብል ማለት እዩ። ሕጂ ካብዚ ነዚ ከምኡ ጌርክን ተንቲንክን ምዕላልክን ብጣዕሚ ጽቡቕ እንዲ ግን ዕሙቕ ክብል ተኾይኑ ኩሉ ሰብ ክፈልጦ ተኾይኑ መጽሓፍ ክሕተም ኣለዎ። በብደዓቕምኹም ተኣኪብክን ምሽ ናይ ኩላሃክን ሽዑ ሓንቲ መጽሓፍ ክትመሃዝ ኣለዋ ማለት እዩ ድብል። ሕራይ ኣነ እኳ ሕጽር ዝበለ ክዛረብ ብዛዕባ ደቂ ኣንስትዮ እንዲ ኩሉ ኣብቲ ናይ ገድሊ ጥራይ ዘይኮነስ ዓንተወይ ለተብርሃን ክትሓትያ ከለኽሲ ኣብቲ ምሕደራኸ እንታይ ብድሆ ኣሎ ኢልክያ ነርኪ። ባዕላቶም ግለጽዎ ሓለፍትና ኣብ ዘለዉ ኸኣ ኢላ ነይራ መስለኒ። ለተብርሃንሲ ሓለፍትና ኣብ ዘለዉ እሞ ባዕላቶም ግለጽዎ ኢላ ነይራ። ኣነ ኸኣ ኣብቲ ንኡስ ዞባ ሓላፊ ምክትታል ምምሕዳር ንኡስ ከባቢታት እየ ዝሰርሕ። ሕጂ እቲ ኣብተን ናይ ደቂ ኣንስትዮ እንድሕር ክርኢ ኮይነ ናይ ብሓቂ እዘን ኣመሓደርትና ኣብዚ ንኡስ ዞባ ዘሎ ኣመሓደርቲ ከባቢ ኮይነን ዝሰርሓ ዘለዋ ናይ ብሓቂ ሓያላት፣ ንፉዓት፣ በላሕቲ ወደብቲ ህዝቢ እየን። ብደረጃ ንኡስ ዞባ ክሪኦ ከለኹ ኣነ ኣብዚ ንኡስ ዞባና ዓንቶይ ንግስቲ ትገልጾ ነይራ። ኣመሓደርቲ ከባቢ ሸውዓተ ኣለዋና፣ ኣካያዲ ስራሕ ከኣ ትሽዓተ ኣለዋና። ኩለን ብህዝቢ እየን ተመሪጸን። 16 ምምሕዳር ከባቢ እየን ዘለዋና እተን ብህዝቢ ዘምረጽናየን። ካብዘን 16 እቶም 16 ደቂ ተባዕትዮ እዮም፣ እቶም 16 ከዓ ደቂ ኣንስትዮ እዮም። 50 ብ50ስ መፅአን ኣለዋ፣ ተመዓራሪና ኣለና ማለት እዩ። ሕጂ እዚ ፍሉይ ኣብዚ ክሪኦ ከለኻ ኣነ ኣብ ዞባ ደቡብ ኣብ ብዙሕ ቦታታት ኢና ንሰርሕ፣ ብዙሕ ምምሕዳር ከባቢ እዩ ዘለውን። እተን ደቂ ኣንስትዮስ ዝወሓደ ቁፅሪ እዩ ዘሎ። ናብዚ ንኡስ ዞባና ክሪኦ ከለኹ ግን 50 ብ50 መፅአን ኣለዋ ማለት እዩ። ገና ከዓ ክሓልፎም እዩ ተስፋና። እዚ ጥራይ ዘይኮነ ከዓኒ ብፍላይ ሕጂ ክንሪኦ ከለና ቅድሚ ሕጂ ኣብ ዝሓለፈ እዋን ኣብ ሓንቲ ምምሕዳር ከባቢ ጥራይ ብደቂ ኣንስትዮ ትመሓደር ነይራትና፣ ምምሕዳር ማይ ወርቂ ትበሃል ማለት እዩ። ኣመሓዳሪትን ኣካያዲት ስራሕን። ኣብዚ ሕጂ ሰዓት ግን ሰለስተ ምምሕዳር ከባቢ ኣለዋና፣ ደቂ ኣንስትዮ ጥራይ እቶም ኣመሓደርቲ ማለት እዩ። ናይ ማይ ወርቂ ተደጊማ ኣላ፣ ልክዕ ክልቲአን ኣለዋ። ኣብ ትኹል ከዓ ክልተ ኣለዋና። እቲ ዝሓየለን ንቕሓት ህዝቢ ክሳብ ክንደይ በሪኹ ኣሎ ዘገድሰካ ግን ኣብ ምንታይ እዩ? ኣብ ዓዲ ሮሶ ርሑቕ ገጠር ከይድካ ኣብኡ ጥራይ ዝነብርሉ ከባቢ ኣብኡ ከዓ ክልተ ደቂ ኣንስትዮ ኣመሓዳሪትን ኣካያዲት ስራሕን ኣለዋና ማለት እዩ። ስለዚ እዚ ህዝቢ ናይ ንኡስ ዞባና ክሳብ ክንደይ ሓይሊ ከም ዘሎ ኣብተን ደቂ ኣንስትዮ ርኣዩ ተቐይሩ ከም ዘሎ እዩ ዘርእየካ። እዚ ንሕና ከም ምምሕዳር እውን ጎስጓስና ኣብኡ እዩ። ኣነ ብስራሕ ክሪአን ከለኹ ናይ ብሓቂ እዘን ብደቂ ኣንስትዮ ዝመሓደራ ከባቢታት ናይ ብሓቂ ኣብ ኩሉ ስራሓት ዕዉታት እየን። ዝኾነ መደብ ኣውፂኻ እዚ ክንገብር ኢና ክትብል ከለኻ ኣብ ደቂ ተባዕትዮ ኩሉ ግዜ ምዕዝምዛም ኣሎ። እንታይ እቲ ምዕዝምዛም? ግዜ ሓፂርና፣ ባጀት የለን፣ ከምዚ ከምዚ ዘረባ መፅእ እዩ። ደቂ ኣንስትዮ ግን ኣብ ሓቦ እየን ዘእትዋኻ። ከምዚ ክግበር እዩ እንተልካን መንግስቲ ከምዚ መደብ ኣውፅኡ ኢሎ ተልካን ኣጆኹም ንኽእሎ ኢና፣ ክንገብሮ ኢና፣ ከምዚ ክንገብር ኢና ኢለን ንዓና ዋላ ነቲ ንኡስ ዞባ እውን ዝደፍኣና ካብዚ ትማሊ ዝገበርናዮ በዓል እንድሕር ተበጊስና ብሓይሊ ናይዘን ደቂ ኣንስትዮ ኣመሓደርቲ ኢና ጌርናዮ። ክንገብሮ ኢና፣ ኣጆኹም፣ እንታይ ጸገም ኣሎ ስለ ዝበላና፣ ንሕና እውን ኣቲናዮ፣ ዕዉት በዓል ከዓ ኣሕሊፍና እሞ፣ እቲ ሞየአን እየ ክገልጽ ደልየ። የቐንየለይ። ብመጀመርታ ነዚ መደብ ከም ዝገርኩም ብምቕራብኩም የቐንየልና ንብል። ኣነ ሞገስ ገብረህይወት ተምሃራይ ኣብ ሰከንዳሪ ደቀምሓረ ማለት እዩ። ኣነስ ኣይተዳለኹን ብሓቂ ነዘን ኣዴታት ክብሎ ዝወዓላስ ብጣዕሚ ዓብዪ ትምህርቲ እዩ ንዓና። ማለትሲ ከምቲ ሃንደበት ኮይኑ እምበር ብሓቂ ካሊእ ዝግበአን ነይሩ በዚ ኣነ ክብሎ ዝኽእል። ካልእ ከዓስ ዋይ ትግምግመን እኳ እዚኣተንሲ ዋዕ እንድዒ ንእሻት ከዓ መስላ ብሓቂ። ካልኣይ ከዓሲ እዛ መፅሓፍ ዝበላ ዝሓውናስ ሓቂ ኣሎ እንዲ እዚ መፅሓፍቲ ግን ኣብ ዝኾነ ላይብረሪታት ኣብ ዝኾነ ክዝርጋሕ ነይርዎ። ይህሉ እዩ ሕጂ ኣብ ገለገለ ውስን። ግን እቲ ሰብሲ ናብኡ ኣይብኒ ኣብቲ ናይቲ ዘምሃሮ ዘሎ ጥራይ እዩ ምሽ ዘፅንዕ ዘሎ። ግን ንሱሲ ብፍሉይ ኣብቲ ላይብረሪስ ክዝርጋሕ ኣለዎ እየ ዝብል። ብጣዕሚ እዘን ኣዴታት ከዓ የቐንየለይ ኣይትሓዝለይ። እዚ ናይ ሎማዓንቲ ውዕሎ ተራ ደቂ ኣንስትዮ ኣብ ቃልሲ እንድዩ መደብ ሳይዳ ኢና ነካይድ ዘለና ማለት እዩ። ሕጂ ኩሉ ዝግለጽ ዝጸንሐ፣ ገልጾ ዝጸናሕና፣ ኣረ፣ ገልጾ ዝጸናሓ ኩሉ ታሪኽ ደቂ ኣንስትዮ፣ ብጭልፋ እንተዘይኮይኑ ዝተገልጸ የለን። ሕጂ ኣነ እንታይ ክብል ደልየ፣ ኣብዚ፣ ተራ ደቂ ኣንስትዮ ኣብ ውሽጢ፣ ተራ ደቂ ኣንስትዮ ኣብ ውሽጢ ጸላኢ፣ ተራ ደቂ ኣንስትዮ ሓፋሽ ውድባትን ውፍያትን ዝነበራ ብዙሕ ታሪኽ ዝተፈጸመ፣ ብዙሕ፣ ክግለጽ ዝግብኦ ዘይተገልጸ ብዙሕ ነገራት ኣሎ። ብዙሓት ኣዴታት፣ ንኣብነት ኣነ ንባዕለይ ኣብዚ ውሽጢ፣ ኣብ ውሽጢ ጸላኢ ኮይነ፣ ቃልሰይ ኣብ ውሽጢ ጸላኢ እዩ ነይሩ። ኩሉ ነካይዶ ነበርና ቃልሲ ደቂ ኣንስትዮ እየን ዝምግባና ነይረን። ንደቂ ኣንስትዮ ኢና ከዓ መልእኽትታት ኩሉ ዘድልየና ቀረባት ብደቂ ኣንስትዮ እዩ ዝኸይድ ነይሩ። ንኣብነት፣ ደቂ ኣንስትዮ ናባና መልእኽቲ ዘምጽኦ ዝነበራ እዚአን ሓያል ታሪኽ፣ ሓያል ሚስጥር፣ ወርቃዊ ዝኾነ ታሪኽ ዝሓዛ ዘስርሓና ዝነበራ ደብዳቤታት እየን። እዘን ደብዳቤታት እዚአን ብደቂ ኣንስትዮ እየን ዝመጻና ነይረን። ደቂ ኣንስትዮ ብዝተፈላለየ፣ ዋላ ክግለጽ ዘይክእል ቦታታት ሾኪዐን፣ ንጸላኢ ኣሽኪዐን የቃልሳና ነይረን። ንሕና ኸኣ ካብ ውሽጢ ናብ ብጾትና ዝኸይድ ነገራት ከኣ ልክዕ ከምኡ ከኣ ንዓኣተን ብኸምኡ ንህበን፣ ብኸምኡ ከኣ የብጽሕኦ ነይረን። ብዙሕ ኣደራዕን ብዙሕ ግፍዕን ከኣ ኣብ ልዕሊአን ይፍጸም ነይሩ። ክሳብ ኣብ ኣካላተን፣ ኣብ ህይወተን ብዙሕ ነገራት፣ ኣብ ውሽጢ ዝሰርሖ ዝነበራ ደቂ ኣንስትዮስ ብዙሕ፣ ዘይተገልጸ ብዙሕ ነገራት ኣሎ። ከም ኣብነት፣ ዘነበሽ ወልደ ገብርኤል ኣብ 86፣ ብጸላኢ ክትህደን ከላ ካብ ተውሮ ተላኢኾም ኣብ ቀሺ ስባህቱ ደብዳቤ ከምዚአን ሒዞም ኣብ መጠምጠሚኦም ገይሮም ንዘነበሽ ቀዳም መዓልቲ ሒዞመን ክመጹ ከለዉ፣ እዚ ኣምሓራይ ነዛ መጠምጠሚኦም ምስ ከፈታ፣ ኣርባዕተ ሓሙሽተ ደብዳቤ ጥብጥብ ኢለን ይወድቃ። እተን ደብዳቤ ከምዚኤን እየን፣ ንኣሽቱ ደብዳቤ እየን። እዚኤን ምስ ወደቓ፣ ነዞም ሰብኣይ ብጽፍዒትን ብማህረምትን ይሰሃልዎም። ናብ መን እየን እዚኤን ይብሎም፣ ናብ ዘነበሽ ይብሉ። ናብ ዘነበሽ ምስ በሉ፣ ኣብቲ ከባቢ ዝነበራ ንጡፋት ኣዴታት ነዛ ነገር ስምዕ ምስ ኣበልኣ፣ ንጸላኢ ቀዲመንኦ ናብ ዘነበሽ ድኳን፣ በዓልቲ ድኳን እያ ነይራ። ናብ ድኳና ከይደን ኣቦይ ቀሺ ስብሃቱ ተታሒዞም ናብ ዘነበሽ እየ ተላኢኸ ከኣ ኢሎም ኢለና። እዚኣ ሳላ ዝበልኣ ጸላኢ ከይርከባ ከሎ ካብ ውሽጢ ደቀምሓረ ካብ ድኳና በተግ ኢላ ወጺኣ ንጸላኢ ኣሽኪዓ በዚ ናይ ዓዲ ሃርም ገይራ ክትወጽእ ክኢላ። እዚ ሕጂ እንታይ እዩ? ተራ ኣዴታት፣ ተራ ደቂ ኣንስትዮ ዝነበረ ንጥፈት ብዙሕ ክግለጽ ይከኣል እዩ። ንኣብነት ሓደ ግዜ ኣብ 90 ባጽዕ ምስ ተታሕዘት፣ ንሕና ውሽጢ ነይርና፣ ዝተፈላለየ ንጥቀመሉ ዝነበርና ኣጽዋራት ይኹን ዋላ ነተጉቲ ይኹን ደቂ ኣንስትዮ ብጾትና እየን ዘእትወኦ ነይረን። ኣብ ዝባነን ገይረን ንጸላኢ ብዝተፈላለየ ኣሽኪዐን ብዝተፈላለየ መማኽነይታ ክሳይ ገይረን ንዓና የስንቓና ነይረን፣ ንሕና ካብኡ ንጥቀም ነይርና። ኣብ 90 ድሕሪ ባጽዕ ምትሓዝ፣ ወርሒ 2 ዕለት 23 ፍሉይ ፓምፕሌት ብጾትና ካብ ክሳይ ዝመጸ ናባና መጺኡ፣ ብጾትና እየን የእትየንኦ። እቲ ፓምፕሌት ብዙሕ እዩ፣ ሓሙሽተ ዓይነት ፓምፕሌት እዩ። ህዝብና ጽናዕ ራህዋኻ ቀሪቡ እዩ፣ ኤርትራ ኔቨር ኒል ዳውን፣ ሃይማኖታዊ ምፍልላይ ኮንቱ እዩ ዝብል ዝተፈላለየ ብባንዴራ ዝወቀበ ፓምፕሌታት ስቲከር እዩ ናባና መጺኡ። ንሕና ዝርእ ሓዲርና ኣብ ደቀምሓረ፣ ኣብ ቤተክርስትያናት፣ ኣብ ዝተፈላለየ ቦታታት። ሽዑ ኣጋጣሚ ዓወት ዓድዋ ነይሩ። ዓወት ዓድዋ ስለ ዝነበረ ደቀምሓረ ካብ ብምሉኡ ባንዴራ፣ ጭርሖታት፣ ገለ ናይ ጸላኢ ከኣ የንበልብል ነይሩ። ምስኡ ከኣ ናህና ከኣኒ ልክዕ ከምኡ ጠቂዕናዮ። ጸላኢ ሕጂ በዚ ተገሪሁ ቀልጢፉ ነቲ ኩነታት ኣይተገንዘቦን። ኣዴታት ሕጂ ዝበዝሕ ገሊኡ ኣብ ቤተክርስትያን ገለ ምስ ገበርናዮ፣ ኣብ ሓንቲ ሸን ገይረን ድየን ገለ ገይረን ድየን ወሲደንኦ ነዚ ባንዴራታት፣ ነቲ ጽሑፋት ኩሉ ሰብ ርእይዎ። ድምጺ ሓፋሽ ሽዑ እንታይ ኢላ ኣቃሊዓ? ህዝቢ ከተማ ደቀምሓረ ጸበል ባጽዕ ደቅና ክነጽጉልና ሓዲሮም ኢሉ ሓጎሱ ገሊጹ ኢላ በቲ ኣዴታት ክሳይ ዝገበርኦ ሽዑ ድምጺ ሓፋሽ ኣቃሊሓቶ። ስለዚ እንታይ ክብል ደልየ? ብዙሕ ነገር ኣሎ። ግዜ ስለ ዘየለ ኣዴታት ደቂ ኣንስትዮ ኣብ ሰውራ ዝነበረን ተራ፣ ደቂ ኣንስትዮ ዝነበረን ኣበርክቶ፣ ሳለአን ከኣ ብዙሕ ነገር ሓሊፍና፣ ብዙሕ ነገር ከኣ ተቓሊስና፣ ብሰንከን ከኣ እቲ ናጽነት ድሩዕ ኮይኑ ክሳይ ኮይኑ ማለት እዩ። ስለዚ ሓጻር ክሳይ ክዛረብ ደልየ፣ ብዛዕባ ኣብ ውሽጢ ዝነበራ ሓፋሽ ውድባት ይኹና ውፉያት ዘበርክትኦ ዝነበራ፣ እስካዕ ሕጂ ብዙሕ ዝተዘርበ ክሳይ የለን እሞ፣ ነዚኣ ንእሽተይ ሕራይ። ኣቡበከር ዲኻ ሓቀይ? እወ። እወ፣ ሕራይ። ንስኻ ምስቶም ውፉያት ነይርካ፣ ካብ ውሽጢ፣ ካብ ተጋደልቲ መልእኽቲ ሒዘን ይመጻ ነይረን። ይፈርሓ ዶ ቁሩብ? ይርዕዳ ዶ? ክሳዕ ዝሰግራ ብሎኮ ድዩ? ክሳዕ ጥሒሰን ንከተማ ኣትየን ዝረኽባኹም ከመይ ነይሩ ስምዒተን እስኪ? እወ፣ እሱ እዩ እቲ ዝገርም። ኣይፈርሃን እየን። እኳ ደኣ ንሕና ስጋብ ናባና ዝመጻስ ንስከፍ ነይርና። ብፍላይ ዝበዝሕ ግዜ ቀዳም ቀዳም እዩ እቲ መልእኽታት ዝመጸና። ክሳብ ዝመጻና መልእኽቲ ንቕበል፣ ክሳብ መጺኤን ከኣ ዝኸዳ መልእኽትታትና ሒዘን ንሕና ንስከፍ ከክንደን። ንሰን ግን ብዝተፈላለየ ምኽንያት ነይርወን ዝጥቀማሉ ሜላታት። ኣብ ገለ እዋን ከምዚ ጸበል ኣምሲለን ስዋ፣ ሕምባሻ፣ ገለታት ሒዘን መጺኤን ኣብቲ ፈታሽ ብጽሕ ምስ በላ ነቲ ስዋ ኣውጺኤን ቀዲሐን ነቲ ሕምባሻ ቆሪሰን ናይ ገብርኤል እዩ ጣዕሞ ጸበል ገለ ኢለን ብኸምኡ ሕልፎ። ከም ኣብነት ነግረኪ ሕጂ እዚኣ ፓምፕሌት ዝጠቃዕናላ ግዜ ደቀምሓረ ብምሉኡ ኢና ለጢፍናዮ። ብዙሕ ስቲከራት እዩ ኣብ ፓሎታት ዋላ ቤት ጽሕፈታት ቤተክርስትያናት ኩሉ ኢና ክሳይ ጌርናሉ። ሕጂ ኣባል ኢሰፓ ነይሩ። ኣነ ኣባል ኢሰፓ እየ ነይረ ኣነ ንባዕለይ። ደረጀ ይብልዎ። ሕጂ ኣነ ናብ ደረጀ ከይደ። ደረጀ ርኢኻዮ ዶ እዚ ከተማ ኢለዮ። እወ ሕጂ እንድዮም ክነግሩና ጸኒሖም። ፓምፕሌት ናይ ሻዕብያ ተለጢፉ ኣሎ ብለኒ። እወ ተለጢፉ ጥራሕ ድዩ ምሉእ ከተማ እምበር ገለ ኢለዮ። ምክንያቱ ዕላማና ወዒና ኢና ኣብቂዕና ኢና። ስለዚ እወ ሕጂ ክንኣርዮ ኢና ተባሂሉ ወታደራት ተዋፊሩ ገለ እረ ሕጂ ደረጀ ብዚ እንታይ ይብል? ጓድ ኣቡበከር ብለኒ፣ ዛሬስ ብኣህያ ተጭኖ ነው የገባ ብለኒ። ብኣህያ ዘይኮነ ግን ብጾትና ደቂ ኣንስትዮ ኣብ ሕቖን ገይረን ብዝጥቀመኦ ሜላታት ተጠቂመን እየን የእትየናልና። ንሕና ከኣ ኣየር ንሰን እየን ነይረን። ሕራይ እስኪ በዚ ምጻእ እሞ እተን ቁርጽራጽ ወረቐት ኣብዚ ኣብለን፣ ምናልባት ናይ ስእሊ ዕድል ተደኣ ረኺበን ኣብታ ፕላስቲክሲ። በዚኹን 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 ንስኻ ደሓን። ኦኬ። እዘን ንርእየን ዘለና ወረቓቕቲ ብብጾትና ደቂ ኣንስትዮ ናባና ዝመጻ ዝነበራ መልእኽትታት እየን። እዚአን ዋላ ኣብ ኮስትሞ እንድየን፣ ኣብ ሞዴስ እንድየን፣ ኣብ ዝተፈላለየ ገይረን እየን ናባና ዘብጽሐን ነይረን። ንሕና ንሰዶ ነበርና ከኣ ልክዕ ከምኡ ተጠቒመን ናብ ብጾትና ከኣ የብጽሕኦ ነይረን። ልዕሊ እዚ ግን እንታይ ነይሩ? ናባና ፈንጂታት ዘምጽኦ ነይረን፣ ሽጉጥ ዘምጽኦ ነይሩ። ንሕና እውን ካብዚ ዝተፈላለየ ስቴሽነሪ፣ ዕጥቂ ናብ ብጾትና ንልእኮ ነይሩ። ነዚ ከኣ ብናታተን ሜላ ተጠቒመን ኣብ ሕቖን ድየን፣ ኣብ ኣድጊ ድየን፣ ኣብ ገለ ኣብ በቲ ዝጥቀማሉ ሜላታት ገይረን ከኣ ናብ ብጾትና የብጽሕኦ ነይረን። ስለዚ ተራ ደቂ ኣንስትዮ ብቐሊሉ ዝግመት ኣይኮነን። ሓያል ቃልሲ እየን ኣካይደን፣ ሓያል መስዋእቲ እየን ከፊለን። ስለዚ እዚ ንእሽተይ ምስክርነት ኢለ ዝሓዝክዎ ኣቐሚጠዮ ዝጸናሕኩ ሰነዳት እዩ። ራይ የቐንየልና። ኣብታ ፕላስቲክ በል ጥርንፈልካ። ክሳብ ሕጂ ምዕቃቡ ብጣዕሚ ዝምስገን፣ ብጣዕሚ ክምስገን ዝግብኦ ድሙቕ ጣቕዒት ደጊምኩም። ብዛዕባ እዚ ብስእሊ እውን ኣሰኒኻ እንተትጽሕፍ ብጣዕሚ ጽቡቕ ነይሩ። ብዛዕባ እዘን ወረቓቕቲ፣ ጭርምራም ወረቓቕቲ። የቐንየልና፣ ብጣዕሚ ነመስግን። ካልእ? ሕራይ፣ ብመጀመርያ ከመስግነኪ እፈቱ ማና። ቀጺለ ኣነ ለበዋይ ኣብ ንግስቲ እዩ። ኣብዚ ቅድመይ ብዙሓት ተጋደልቲ ይርኢ ኣለኹ፣ ከም በዓል ሲስተር ናጽነት ኣለዋ፣ ካልኦት እውን ኣለዋ። ሎማዓንቲ ብዙሕ ታሪኽ ክንሰምዕ በቒዕና ኣለና። ገና ዘይተበጽሐ ታሪኽ እውን ክህሉ ከም ዝኽእል ይኣምን ማለት እዩ። ስለዚ ኣብ ዝሓጸረ ግዜ ክትምለሲ ከም ምዃንኪ ቃል ኣቲኺ ኣለኺ። ብዝኾነ እቲ ውዳበአን ከጻህፋ ከም ዘለዋ ተላቢኽየን ኣለኺ እሞ ኣነ ኸኣ ለበዋይ ክደግም እደሊ ንንግስቲ። ሰላም፣ ኣብ ርሑቕን ኣብ ቀረባን ኬንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ቀጺለ ሎሚ መዓልቲ ንሪኦ ኣሰራርሓ መግቢ ድንሽ ምስ እንቃቕሖ ናይ ፎርኖ ክኸውን እዩ። እዚ ንምስራሕ ኣብ ቅድሜና እንህለ ኣስቤዛ ተዳልዩ ኣሎ። ከምቲ ኩሉ መዓልቲ እንብሎ ኸኣ በቃ ኣእዳውና ከይተሓጸብና ኣብ ክሽነ ክንኣቱ የብልናን። ብርግጽ ሳሙናን ማይን ገይረ ተሓጺበ መጺአ ኣለኹ። ንምዝኽኻር ግን ንምዝኽኻር ይሕጸብ ኣለኹ። ሓራይ፣ እዚ ንምስራሕ ኣብ ቅድሜና ዘሎ ተዳልዩ ዘሎ ሓራይ ድንሽና ሕጽር ኢሉ ብቑመት ተመቲሩ ከይተቐርፈ ኣጸቢቕና ሓጺብና ኣጽሪና ከይተቐርፈ ኢና መቲርናዮ ዘለና። ሕጂ ንእሽተይ ፍርቂ ምብሳል ገይረ ቀሪበዮ ኣለኹ። ብዘይቲ እውን ክንጠብሶ ንኽእል ኢና፣ ግን ዘይቲ ምጥባስ ኩሉ ግዜ ሕጂ ናብቲ ናይ ጥዕና ኣሰራርሓ ንኸይድ ስለ ዘለና ካብ ብዘይቲ ዝተጠብሰ ብማይ ዝበሰለ ኣዝዩ ንጥዕና ኣገዳሲ ስለ ዝኾነ ብማይ ጥራሕ ተንፈኽፊኹ ኣሎ ቁሩብ ማለት እዩ። ድሓር ኣብ ፎርኖ ክኣቱ ስለ ዝኾነ፣ ስለዚ ኣብቲ ቅራፍ እውን ብዙሕ ትሕዝቶ ስለ ዘለዎ ኣብ ምቕራፍ እንተዘይ መረጽና ጽቡቕ እዩ። ኩሉ ግዜ እንተተኣታተናዮ እቲ ከይቀረፍካ ምስራሕሲ ብጣዕሚ እዩ ጽቡቕ። ምኽንያቱ እቲ ዝበዝሐ ዝበለጸ ትሕዝቶ ናይ ድንሽ ኣብቲ ቅራፉ ስለ ዘሎ ማለት እዩ። ስለዚ ብደቂቕ ዝተመትረ ሽጉርቲ ቀይሕ ቀሪብና ኣለና። ሽጉርቲ ጻዕዳ፣ ፐርሰሜሎ፣ ጉዕ በርበረ ቀሪብና ኣለና። ሕጂ እዚኣ ተንፈኽፊኻትልና ኣላ። ሕጂ ኣብ ድስቲ፣ ሕጂ እውን ኣይንቐሉን ኢና ማለት እዩ። ኣብ ድስቲ ሽጉርቲ መጀመርታ ክገብር እየ። 3 ማንካ ጣውላ ሽጉርቲ ክገብር እየ። 1 ማንካ ጣውላ ሽጉርቲ ጻዕዳ ክገብር እየ። 2 ማንካ ጣውላ ከዓ ፐርሰሜሎ። 1 ማንካ ጣውላ ከዓ፣ ማንካ ጣውላ እንብሎ ኩሉ ግዜ እቲ እንበልዓሉ ማንካ እዩ፣ እቲ ዓቐን ናይቲ ማንካና። ኩሉ ግዜ ማንካ ጣውላ ክንብል ከለና፣ ማንካ ሻሂ ክንብል ከለና ነናቱ ክስታይ ኣለዎ። 1 ማንካ ጣውላ ከዓ ጉዕ በርበረ ገይረ ኣለኹ። 1 ኩባያ ጥሑን ኮሚደረ ገይረ ኣለኹ። ፍርቂ ኩባያ ከዓ ዘይቲ ኦሊቭ ተጠቒመ ኣለኹ። ሕጂ ከምዚኣ ጌርና ኩለን ብሓንሳእ ጌርና ንስኽትተን ኣለና። ሕጂ እውን ካብቲ ምቅልላው ወፂና ኣለና ማለት እዩ። ምክንያቱ ኩሉ ስቤዛና ብሓንሳእ ጌርና ንስኽትቶ። ሽጉርቲ ቀይሕ፣ ሽጉርቲ ጻዕዳ፣ ፐርሰሜሎ፣ ጉዕ በርበረ፣ ኮሚደረ ጌርና ሰኽቲትና ኣለና። ንእሽተይ ዘይቲ ኣብ ስሳ ኣቢልና ማለት እዩ። እዚኣ ጌርና ሓንሳብ ሽሉቕ ክትብለልና ንገድፋ። ሕራይ ኣብ መወዳእታ ውሑድ ጨው፣ ጨው ከም ኣድላይነቱ ኢና ንጥቀም፣ ዘይብሉም ክንጥቀም ንኽእል ኢና። ሕጂ ውሑድ ጨው፣ በርበረ ጸሊም ውሑድ ጌርና ፍርቂ ማንካ ሻሂ ከዓ በርበረ ጸሊም ክጥቀም እየ። ደሓር ነቲ በይኑ ኣንፈኽፊኽናዮ ወይ ጠቢስናዮ ዝጸናሕና ድንሽ ኣብኡ ኣትየ ክሓዋውሶ እየ። ድንሽ ሽጉርቲ ቀይሕ፣ ሽጉርቲ ጻዕዳ፣ ፐርሰሜሎ፣ ጉዕ በርበረ፣ ዘይቲ ጌርና ሰኽቲትናዮ ዝጸናሕና ሽሉቕ ምስ በለልና ጨውን በርበረ ጸሊምን ነስኒስና ነቲ ዘንፈኽፈኽናዮ ድንሽ ኣብኡ ኣእቲና ነዳውሶ ማለት እዩ። ሕጂ ተወዲኣ ኣላ። ነዛ ተሰሪሓ ዝተወደአት ድንሽና መሊስና ኣብ ባዴላ፣ ቅብኣት ዝተለኽየ ባዴላ ገልቢጠ ከምዚኣ ጌርና ተዓራሪ ኣቢልና ኣብታ ቅብኣት ዝተለኸየት ባዴላ ብኣኣ ጌርና ክንቅርበላ እንኽእል ኣቕሓ ኢና ነዳሉ። ሽዱሽተ እንቃቑሖ ከዓ ብላዕሊ ከነፍስሶ ኢና። ንእሽተይ ውቕዕ ውቕዕ ኣቢላ ኣብ ልዕሊኣ ከፍስሳ እየ። ድሓር ብማንካ ጌርና ኣብ ልዕሊኡ ከነፍስሶ ኢና። ኣብ ኩሉ ምእንቲ ክባፅሓልና ኢና። ነፍስሶ እውን ሰኢልና ንኽእል ኢና። ከምዚኣ ጌርና ኣብ ዝረሰነት ፎርኖ ነእትዋ። ፎርኖና ትወሊዓ ኣላ። ኣብ ምብሳል ስለ ዝኾነ ፍርቂ ሰዓት ጸኒሕና ከነውፃ ኢና። ሕራይ በሲላትልና ኣላ ድንሽና። ከምዚኣ ኢላ ቅይሕ ምስ በለትልና ኣውፂና ንምግቢ ነዳልዋ ማለት እዩ። ከምዚኣ ጌርና ካራን ፋርኬታን ጌርና ንመግቢ ነዳልዋ። እስከ ኣብቲ ትሕዝቶ ክንከይድ። ኣብቲ ድንሽ ካርቦሃይድሬት እዩ ዘሎ፣ ስታርች ካርቦሃይድሬት ማለት እዩ። ናይ ጸዓት መግቢ እዩ። ልዑል ጸዓት እዩ ዘለዎ ድንሽ። ንምሳሌ ጸዓት ክንክይ ዝደሊ ሰብ ኣዝዩ ብዝተዓቀነ እዩ ክወስዶ ዝግብኦ ማለት እዩ። ናይ ድንሽ ጸዓትን ናይ ባኒ ወይ ናይ ፊኖ ባኒ ማለት እዩ፣ ጸዓትን ወይ ድማ ካርቦሃይድሬትን ዳርጋ ሓደ ዓይነት እዩ ማለት እዩ። ስለዚ ካብ ጸዓት ክጥንቀቕ ዘለዎ ቁሩብ ከኣ ክጥንቀቕ ኣለዎ ማለት እዩ። ተዘይኮይኑ ግን እቲ ድንሽ ብምንታይ ከኣ ኣህፍቲምናዮ ኣለና? ምስ ቅራፉ ብምስራሕና። ኣብቲ ቅራፍ ካልሽዩም ኣሎ፣ ፖታሽየም ኣሎ፣ ቪታሚናት፣ ዝተፈላለየ ቪታሚናት ኣሎ፣ ቪታሚን ሲ ከኣ ኣሎ፣ ማዕድን ከኣ ኣሎ ኣብቲ ቅራፍ ማለት እዩ። እንደገና ኣብቲ ቅራፍ ድንሽ ናይ ረኽሲ ዝቋጻጸር ትሕዝቶ፣ ቀመማዊ ትሕዝቶ እውን ስለ ዘለዎ ንቆርበትና እውን ሓጋዚ እዩ ማለት እዩ። ማለት ሕማም ቆርበት ንኸይሕዘና። ስለዚ ንምክልኻል ደምን ሽኮርን ሓጋዚ እዩ። እዚ ኣብቲ ቅራፍ እየ ዝብል ዘለኹ እምበር ድንሽ ሽኮር ዘለዎ ሰብ ከዘውትሮ ከም ዘይብሉ እዩ። ግን ምስ ቅራፉ ብምዃኑ እዚ ኩሉ ትሕዝቶ ኣለዎ ማለት እዩ። እዚ ምስ ቅራፉ ምስራሕ እንተዘውተርናዮ ብጣዕሚ እዩ ጽቡቕ። ኣነ ኣብቲ ጣዕሚ ዝኾነ ነገር ኣየምጽኣሉን እዩ፣ ኣይጉድለሉን እዩ፣ ኣይውስኸሉን እዩ። ኣብቲ ትሕዝቶ ግን ኣዝዩ እዩ ዝውስኸሉ ማለት እዩ። ቪታሚናትን ማዕድናትን ክንብል ከለና ኩሉ ግዜ ንሕማም ዝከላኸሉ መኣዛታት ማለት እዩ። እቶም ቪታሚናት ይፈላለዩ እዮም። ቪታሚን ሲ፣ ቪታሚን ኤ ነናቶም ዝኾነ ትሕዝቶ ኣለዎም። ግን ኩሉ ግዜ ቪታሚናትን ማዕድናትን ክንብል ከለና ንሕማም ዝከላኸሉ መኣዛታት ኣለዎ ኢና ንብል ዘለና ማለት እዩ። ስለዚ ኣብቲ እንቃቕሖ ድማ እቲ ብጫ እንቃቕሖ ኩሉ መኣዛታት እዩ ዘለዎ። ቪታሚናትን ማዕድናትን ኣለዎ። ኩሉ መኣዛታት ዝሓዘ እዩ ብጫ እንቃቕሖ ማለት እዩ። ዳርጋ ዘየለ መኣዛ የብሉን። ምኽንያቱ እንቃቕሖ ክንብል ከለና ኣቕሊልና ክንሪኦ ዘለና ምግቢ ኣይኮነን። እታ ጻዕዳ ድማ ጽሪቲ ፕሮቲን እያ ማለት እዩ። ሕጂ ፕሮቲን ኣሎ ብኡ፣ ቪታሚናትን ማዕድናትን ኣሎ፣ ኩሉ መኣዛታት ኣሎ። ቪታሚናትን ማዕድናትን ክንብል ከለና ነናቱ ዝኾነ ትሕዝቶ ኣብቲ ቪታሚናት ኣለዎ። ብርግጽ ቪታሚን ሲ ኣሎ ኢልናዮ ኣብቲ ቅራፍ ድንሽ። ቪታሚን ሲ ሕጂ ንቆርበት ንዝተፈላለየ ነገር ዝከላኸል ትሕዝቶ ዘለዎ እዩ። ብዓቢኡ ግን ቪታሚናትን ማዕድናትን ኣለዎ ክንብል ከለና ንሕማም ዝከላኸሉ ትሕዝቶ ኣለዎ ማለት እዩ ኢና ንብል ዘለና። ስለዚ ኣብ ኣሕምልቲ ኩሉ እንድሕር ደኣ ርኢና ብጣዕሚ ጽቡቕ ትሕዝቶታት እዩ ዘሎ። ድንሽ ግን ካብቶም ኣሕምልቲ ኣዝዩ ናይ ጸዓት መግቢ እዩ። ካርቦሃይድሬት ኣለዎ። ስለዚ እቲ ክምገቦ ዘለዎ ሰብ ግን ኣዝዩ ጽቡቕ መግቢ እዩ ማለት እዩ። እቲ ክዕቅን ዘለዎ ሰብ ከኣ ብዕቁን ብውሑድ ዓቐን ይወስዶ ማለት እዩ። ስለዚ ናይ ሎሚ መዓልቲ ድንሽ ምስ እንቃቕሖ ናይ ፎርኖ ኣብዚኣ ወዲእና ኣለና። ንቐደም በሉ ክብለኩም ከኣ ይፈቱ። ስለዚ ኣብ ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ እንራኸብ ኣኣብ ዘለናዮ ሰናይ ቅነ።